ሰላም ጥዕና ሃበለይ ድሃ እንደውዒልኩም ድሃ እንዳሃዲርኩም ሰላም ሰላም ኣመላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዚ ቻናልና ማይክሮፎን ሚድያ ሓድሽ ዝኾንኩም ከዓመ እንኳዕ ድሃና መጻኹም እናበልና ናይ ኩሉ ሻዕመድ መፅቲ ናይ ዚ ቤተሰብና ኣካል ኮይንኩም ክትቅፅሉ ንሓጠኩም ንሎም ከዓመ ሰብስክራይብ ዘይግበርኩም ሰብስክራይብ ላይክን ሸርን ምግባር ኣይትረስዑ እናበልና ነዘኻኽረኩም ሰማዕትና ከምቲ ኩሉ ሻዕ እነዘኻኽረኩም መጀመርያ እንትትኣት እንተለኹም እታ ላይክ እትብል ምጥዋቕ ኣይትረስዑ እናበልኩ ሰማዕተይ ስድራይ ይሓተኩም ብኣርከስ እዙይ ካበልና ሎማዓንቲ ፍልይ ዝበለ ፕሮግራም ኢና ሒዝና ልኩም መፂና ዘለና እዚ ከዓመ ብጣዕሚ ዘሕጉስ ዜና ኢልናዩ ኣለና ንምንታይ እዩ ዘሕጉስ ዜና እንታይ ኢና ንርኢ ኣለና ዓብዪ ኣሕመድ ደኒኑ ይፅሊ ይኹን ይልምን ይኹን ዝተሰኣሎ ፎቶግራፍ እኒሄና ካብኡ ቀፂሉ ከዓመ ባንኪ ዓለም ወይ ከዓ ወርልድ ባንክ እኒሆ ካብኡ ቀፂሉ ኣይምኤፍ እኒሆ እዚኦም ክልቲኦም ወርልድ ባንክን ኣይምኤፍን ዋና መስራ ቤቶም ኣብ ዋሽንግተን ዲሲ እዩ ዝርከብ ካብቶም ሃፍታማት ዝበሃሉ ናይ ኣሜሪካን ናይ ኣውሮጳን ነጋዶ ገንዘብ ኣብኡ እናተጠራቐመ ብሓደ ቻናል ብቶም ናይ ኣውሮጳን ናይ ኣሜሪካን ዝበዝሕ ግዜ ኩሉ ሻዕ ካብ ዝጅመር ጀሚሩ እውን ክንብሎ ንኽእል እቲ ኣይምኤፍ ኩሉ ሻዕ ዝምራሕ ብናይ ኣውሮጳ ሰብ እዩ ካብ ዝኾነ ዓዲ ክኸውን ይኽእል ወርልድ ባንክ ከዓመ ብናይ ኣሜሪካ ዝተመረፁ ሰባት እዩ ዝምራሕ ግን እቶም ሃፍታማት ብሓደ ብቱ ናይ ኣሜሪካ መንግስቲ ናይ ሕብረት ኣውሮጳ መንግስቲ ዝደልይዎ ንዓድታት ዘለቁሕሉ እዩ ስቂኢሎም ስጦታ እውን ዝህብሉ ኣሎ ሓገዝ ዝህብሉ እውን ግዜ ኣሎ ዕዳ እንተልዩ እኳ ብጣዕሚ ዝነውሖ እውን ዝስረዘሉ ግዜ ኣሎ ወይ ከዓመ ዘናውሕሉ ትኸፍለሉ መዓልቲ ኣሎ ሕዚ ከም ትፈልጥዎ ኢትዮጵያ ኣብ ዝለዓለ ናይ ኢኮኖሚ ውድቀት በፂሓ ዘላ እያ ካብ ዝለዓለ ናይ ኢኮኖሚ ዓብዪ ዕብየት ናፍተን ዝወረዳ ዓድታት ብትሕቲአን ናይ ድኻድኻ ተብሂለን ዝፅዋዓ ዓዲ ከምኣተን እያ ኮይና እኒያ ዕዳኣ እውን ክትከፍለ ይከኣለትን እቲ ዕዳ ብትሪልየን ዝቁፀር ዕዳ እዩ ዘለዋ ኢትዮጵያ ብትሪልየን ዶላራት ዝቁፀር እዚ ከዓመ እንድሕር ዕዳኣ ዘይከፊላ ሓድሽ ልቓሕ ክትረክብ ኣይትኽእልን ሓድሽ ልቓሕ እንድሕር ዘይረኽባ ከዓ ክትንቀሳቀስ ኣይትኽእልን ሕዚ ኢትዮጵያ ኣብ ብሄራዊ ባንካ ንሓደ ወርሒ ዘይኣክል ወጪ ተውፅአሉ ካብ ወፃኢት ተምፅኦ ኣቑሑት ብጣዕሚ ጠቓምን ዝበሃል ንመድሓኒት ንሓድሓደ ባቃ ብጣዕሚ ጠቓሚ ዝበሃል ነቲ ህዝቢ ኢትዮጵያ ማለት እዩ ንሓንቲ ወርሒ ዘይኣክል እዩ ዘለዋ ኣብ ከምዚ ወሪዳ ኣይትፈልጥን ብደርጊ ግዜ እንተዘይኮይኑ ካብ ደርጊ ግዜ ጀሚሩ ክሻዕ ለብ ዘመን ከምዚ ኢሉ ወሪዱ ኣይፈልጥን እቲ ሪዘርቭ ናሽናል ሪዘርቭ እዩ ዝበሃል ኣብ ባንኪ ዝተቐመጠ የለን ህዝቲ ናይ ወፃኢ ምንዛሪ ኩለን ዝረኸበን ገንዘብ ናበይ እንታይ ዘጥፍአን ዘሎ ኣፅዋር ዝዕድገለን ዘሎ ልቓሕ ይርከብ ሓገዝ ይርከብ ንሓደ ንትግራይ ግንባታ ልምዓት ተውሉ ይወሃቦ ንምሓራ ይወሃቦ ንኦሮሞ ይወሃቦ ተንዝግረኸበን ናይ ወፃኢ ምንዛሪ ናብ ኣፅዋርን ንስንሳቶምን እዮም ዝካፈለሉ ኣለዉ ቤተ መንግስቱ ይሕድስ ናይ ሓደ ቢሮ ናይ ሓደ መስራ ቤት ብልዮን ዝቁፀር ገንዘብ ወፂዎ ይሕደስ ኩሉ በቃ ሚስ ማናጅመንት ከም ዝመሰለ ጥፍኣት ዘለዎ መንግስቲ ተርእዩ ተሰሚዑ ይፈልጥን እዚ ስለ ዝኾነ እውን ክኸፍል ስለ ዘይኽእል ሪስኬጅል ግበሩለይ ወይ ከዓ ዓመቱ ዝኸፍለሉ መዓልቲ ኣናውሑለይ እናበለ ብጣዕሚ እናሓተተ እዩ ነይሩ ብዙ ምክንያትም እቲ ናይ ገንዘብ ሚኒስትሪ ኦፍ ፋይናንስ ኣሕመድ ሺዴ ምስ ካልአት ዓበይቲ ሰብ ስልጣን ናይ ኢትዮጵያ ኮይኖም ናብ ዋሽንግተን ዲሲ ከይዶም ብጣዕሚ እናለመኑ ቀኒዮም ነይሮም ንክናውሐሎም ሰላም ክንፈጥር ኢና ሓገዝ ናብ ትግራይ ዝኣትሑን ክንፈቅድ ኢና ኩሉ ነገር ዝበልኩምና ክንገብር ኢና እናበሉ ነቲ ዝሓለፈ ሓሙሽተ ወርሒ ነቲ ውግእ ምድላዋት ጥራሕ እንተይኮነ ነቶም ምዕራባውያን እውን ብሰላም ንሕና ክንፈትሖ ተዳለይና ኢና ዝዛተዩ ኣዳሊና ኢና ሕብረት ኣፍሪቃ ዝበለና ሽ ክንብል ኢና ንትግራይ ዘድሊ ኩሉ ነገር ክንከፍት ድልዋት ኢና እናበሉ ይዕሽቡ እሞ ከዓመ ኣናውሑልና ልቓሕ እውን ሃቡን ሓድሽ ልቓሕ እቲ ንኸፍለሉ ናይ ወለድና ንኸፍለሉ እውን ኣናውሑልና እናበሉ ነህዛረቡ እዮም ነይሮም እቶም ናይ ኣውሮጳ መንግስትን ናይ ኣሜሪካ መንግስትን ከንታይ እናበልዎም ነይሮም ብሰላም ከም እትፈትሖ ዝውግእ እዙ ንሕና ንበካ ገንዘብ ኣፅዋር እናዓደግካ ህዝብካ ተጥፍአሉ ህዝብካ ተቕስለሉ ከምዚ ህዘብ መቐለድና ከደ ዝገብሮ ዘሎ ትማሊ ናይ ኣውሮጳ ሕብረት ዝበሎ
ናይ ሰላም መንገዲ ዝዓፁን ዘፀልምትን ስራሕ ኢኹም ትሰርሑ ዘለኹም መቐለ ከይድኩም ብምድብዳብ ብድሮናት ዝበልዎ ከምኡ እዮም ዝብልዎ ነይሮም። ኣርእየና ብትኽክል ሰላም ትደሊ እንተኮንካ ሓደ እቶ ዓንዩ ዘሎ ብውግእ ዝዓነዋቦ ከባብታት ኩለን ዘድሊ ወጪ በዓልትና ክንሽፍኖ ኢና። ጥራሕ ንስኻ ብሰላም ወዳኣዮ እዚ ከባቢ እዚ ንኣውሮጳም ይኹን ኣሜሪካ ብጣዕሚ ጠቃሚ ዝኾነ ቀይሕ ባሕሪ ዘለዎ ብዙ ከዓ ብዙሕ ነዳድም ይኹን ኩሉ ነገር ዝተሓላለፈሉ ብዙ ከባቢ ስለዝኾነ እዚ ከባቢ እዚ ናይ ውግእ ኮይኑ ሙሉእ ቀርኒ ኣፍሪቃ ብውግእ ክሕመሰይ ንደልዩን ኢና። ንስኻ ጥራሕ ሰላም ፍጠር፣ ልቓሕ ክንበካ ኢና፣ ሓገዝ ክንበካ ኢና። ንቱ ዝኩለይ ዕንወት በፂሑ ዝኒሄ ኣብ ትግራይ ዝኩለይ በደል በፂሑ ዝኒሄ መሊስና ንክንሃንፆ ባህልትና ውጭ ክንክእሎ ኢና። ጥራሕ ንስኻ ብሰላም ኮይንካ ክነብር ይበል። ግን እንታይ ክገብር ዘለዎ እቱ ሓገዝ ብዘይመንም ምክልካል ክሕልፍ ሓደ ካልኣይ ተዛትዩ ቆዋሚ ዝኾነ ናይ ውግእ ጥጠው ክብል ሳልሳይ መሰረታዊ ዝኾነ ባንክ ስልኪ መብራህቲ ክኸፍት እቲ ሓድ እቲ ናይ መጨረሻን ዝዓበየን ከዓመ ጥፍኣት ዝሰርሑ ገበን ዝፈፀሙ ኣብ ትግራይ ናብ ሕጊ ክቐርቡ። እዞም ገበን ዝፈፀሙ መን ይውስኽ እዩ? ባዕሉ ዓብዪ ኣሕመድ፣ ባዕሉ ኢሳያስ ኣፈወርቂ ንሳቶም እዮም ኣብላዕሊ ዘለዉ ተሓተቲ ክኾኑ እዮም። እዚኣ ስለተፍርሖም ሰላም እንተመፅያ ብዘተን ድሕር ተፈቲሑ ንመዐሸዊ ንፅዋር መዐደጊ ሓድሽ ልቓሕ መርከቢ እንተዘይኮይኑ ብሰላም ክፈትሖ ድልየት ዘይብሉ እንድሕር ብሰላም ተፈቲሑ ናብ ሕጊ ካብ ዝቐርቡ ናይ መጀመርያ ሰባት እቶም ብላዕሊ ዘለዉ እዮም። ዋናታት ተሓተቲ ብላዕሊ ዘለዉ እዮም። ንቲ ታሕተዋይ ወታደርም ይኹን ሄዝን ዓብዪ ኣሕመድ ናይ ኢትዮጵያ ጦር ሃይሎች ጠቅላይ ኣዛዥ እዩ። ጠቕላላ ኣዛዝ እየ ባሕሪ ሃይለ ይብላን እምበር ኣየር ሃይልም ይኹን ናይ ምድሪ ሃይልም ይኹን ኩሉ ዋና ኣዛዝኡ መን እዩ? ፌደራል ፖሊስም ይኹን ዓብዪ ኣሕመድ እዩ። ስለዚ እዚኣቶም ዘጥፍእዎም መን ይሕተት? ዓብዪ ኣሕመድ ይሕተሓተታ እዩ። እዙ ከዓ ይፈልጦ እዩ ዓብዪ ኣሕመድ። ንሱ ከይመፆ እናጭበርበረ እናታለለ መዓልቲ መናውሒ ዝደሊ ዘሎ ቅድሚ ሕዚ ነገርናኩም ነርና ኢና። ናይ ኣሜሪካ መንግስቲ ኣዘራሪብዎ ምዕራብ ትግራይ ከልቅቕ እየ ተዛቲና ኩሉ ነገር ክንፈትሖ ኢና እቲ ቅድሚ ኢለ ዝነገርኩኹም ንትግራይ ዝግባአ ክህብ እየ ኣነ ከዓመ ለቂቐ ክኸይድ እናምባልም በፂሑ ተስማዕሚዖም ነይሮም እዮም። ለቂቁ ንሱ ዝደልየሉ ከይዱ ዝዓርፈሎ ብሕጊ ዘይጥየቀሉ ልክዕ ከምታ መንግስቱ ሃይለማርያም ዝገበራ ንዝምባብዌ ሃራሬ ዝኸደ ንሱ እውን ከይዱ ኣብ ዝመረፀ ዓዲ ክቕንቅበሉ ኢና ክነቐምጦ ኢና ዝብሉ ዓዲ እንተልዮም ናባኣቶም ከይዱ ንክነብር ብሕጊ ክዓመ ንኸይሕተት ተስማዕሚዖምሉ ነይሮም እዮም። ናይ ኣሜሪካ መዛቲ ጀፍሪ ፌልትማን እናሃለዎ ግን ዝወዲ እዙ ሓደ መዓልቲ ሺብል ሓደ መዓልቲ ከዓ መይመለስ ምስ ኢሳያስ እንተውዒሉ ናይ ኢሳያስ ዓላማ ሒዞ የራግብ፣ ምስ ዳንኤል ክብረት እተውዒሉ ናይ ዳንኤል ክብረት የራግብ፣ ምስ ሓደ ሰላም ዝደሊ ሰብ እተውዒሉ ምስኡ ከም ኮይኑ ስኡልክ እናተለዋወጠ ከም ኢሲስት ከም ነፋሒቶ እናተለዋወጠ ዝነብር ሰብ እዩ ሰብ እዙ። ሄዚ ግን እንታይ ም ንሄካ ወዳ እንተልኩምኒ ባንኪ ዓለምን ወርልድ ባንክን ኣይኤምኤፍን ባንኪ ዓለምን ሄዚ ዝመፅእ ዘሎ ሰሙን ኣብዚ ቀዳመ ሰናብቲ ጀሚሩ ወይ ከዓ ምሶኒ ዝመፅእ ዘሎ ናብ ኢትዮጵያ መፂኦም እቲ ሓገዝ ንክናዋሕ ንክፍርሙ ዝነተተሓዘ ቁፅሮ ነዊሕ መዓልቲ ዘቁፀረ ነይሩ እዩ። ሕዚ ኸ ንሕና ኣብ ትግራይ ዝግበር ዘሎ ውግእ ምንም ብሰላም ክፈትሖ ዝተዳለወሉ ዝረአናየ ነገር ስለዘየለ ኣናዊሕና ኢና ኣይንኸይድን። እቱ ክኸፍለሉ ዝግብኦ መዓልቲ ኸ ኣይተናውሐን ክኸፍል ኣለዎ። እንድሕር ዘይከፊሉ ኸ ዲፎልት ክበሃል እዩ። ዲፎልት ማለት ክኸፍል ስለ ዘይከኣለ ዘለቅሖ የለን ብድሕሪ እዩ ወይ ከዓም ክልቃሕ እንተ ኮይኑ 3-4 ዕፅፊ ወለድ ገይሩ እዩ ከልቅሖ። ከምኡ ኢሉ ተዛሪቦም ኣለዉ ኣብ ዋሽንግተን ዲሲ ኣይንኸይድን ናብ ኢትዮጵያ ንምንታይ ምስ ትግራይ ብሰላም ክፈትሖ ስለ ዘይከኣለ ዓብዪ ኣሕመድ እዚ ተውሂለ ኣሎ ንብለኩም። እዚ ዘይሐጎሰ እንታይ እዩ ክሕጉሰና? ዓብዪ ኣሕመድ ብኣፍጢሚፁ ዘውድቓ ዘለት ዓዲ ንሱ እውን ኣነ እንድሕር ክመውት ኮይነ እንድሕር ኣነ ሞይተስ ደንዴሬት ውቆላ በለት ኣድግ ዝበሃል ከምኡ እዩ ዝገብር ዘሎ።
ስለ እንሳቶም ድሕር ዘይመፅኦም ሕዚ ዘለቅሑ ይብሉን ንኣና ፅቡቕ እዩ ከይተለቅሕዎ ወለድ ከይትስርዙሉ ዘለቃሕኹምዎ ገንዘብ ከይትስርዙሉ ምክንያቱም እቲ ገንዘብ እናወሰደ ኣብ ኢትዮጵያ ኣፅዋር እናዓደገ ካብ ቱርኪ ካብ ዩናይትድ ዓረብ ኤምሬትስ ካብ ቻይና እናዓደገ እናእተወ ህዝብና እዩ ዝጭፍጭፍ ዘሎ ኢሉ ኣብ ዋሽንግተን ዲሲን ከባቢኡን ዝነብሩ ትግረወትን ፈተውቲ ትግረወትን ሰላማዊ ሰልፊ ገይሮም ነይሮም እዮም ኣፍቱ ኣይኤምኤፍን ወርልድ ባንክን ጎኒ ንጎኒ እቱ ህንፃታት ኣብ ሓደ ከባቢ ኣብኡ ከይዶም ኢሉ ነይሩ እዩ ዝሓለፈ ናይ ሎሚ 3-4 ወርሒ ዝኸውን እና ተፃዓሮ ዝተደኸሞ ፍረ የፈረሎ ማለት እዩ ቋዕመ ይመፁ እዚ ሰብኣይ ዚ ሰላም እንድሕር ዘይፈጢሩ እዚ ሰብኣይ ዚ ሕዚ ሒዝዎ ዝኒሀ ዕንደራ ሓደ ግዜ ሽረ ክሕድ ዝየ ሓደ ግዜ መቐለ ክሕዝ ኢልካ ምዝላል ምዕባድን ዝኩለይ ህዝቢ ዘወድእ ዘሎ ሓደ ከባቢ 190,000 ሞይቱ ዝበሃል ዘሎ ዝኩለይ ተሰንኪሉ ከዓመ ሆስፒታላት ዓደም ሓራን ሆስፒታላት ሙሉእ ኢትዮጵያ ብዝበሃል ዕለቀቐን ዝነዋ ብውግኣት ጠጠው እንድሕር ዘየቢሉ ኣይቀርየሉን ብቱይም ኮነ ብቱይ እቲ ህዝቢ ኮይኑ እውን ክሕጦ እዩ ግን ዓብዪ ዓወት እዩ እዩ እቱ ኣብ ዋሽንግተን ዲሲን ከባቢኡን ዝነብር ናይ ትግራይ ተወለድቲ ፅዒሮም ሉ ዝነበሩ ፍረፍሪ እኒሀ ማለት እዩ መንዩ ግን ኣባላሽይዎ ዓብዪ ኣሕመድ ሕዚ ምስ ትግራይ ከፍ ኢሉ እናተዛተየ እንተዝኸውን ክመፁ ነይሮም እዮም ወይ ቀዳም ወይ ሰንበት ወይ ሰኑይ ካብኡ ኸ ክናወሐሉ ነይሩ እዩ ወይ ከዓ ክስረዘሉ እውን ምኽኣለ ንስኻ ጥራሕ ናብ ሰላም ንዓቕረብ ንሕና ኩሉ ነገር ክንመካብ ኮይም ዝብሉ ሰብኣይ እዚ ኮን ንምንታይ እታ ሰላም ከምዘይደልያ ነጊርናኩም ኢና ጥፍኣት ስለ ዝሰርሐ ህዝቢ ስለ ዘጨፍጨፈ በልዎም ከይድኩም ዝገነኹምዎ ዘሪፍኩም ኣሕዲግኩም መንጢልኩም ሒዝኩም ንዑ ካብ ትግራይ ትግራይ ዑና ግበርዋ በሻሻ ኣምስልዋ ኢሉ ስለ ዝተዛረበ እዩ ፅባሕ ተጠይቀት ኮይኖም ድሕር ቀሪቦም ቶም ጀነራላት ዋ ጀነራል ዳ ኮነን ኣዝዩ ንክብል ጀነራል ከዓ ዓብዪ ኣሕመድ ዳ ኮነን ኣዝዩ ንክብል እዩ እዚ ኮይኑ እኒ ሰማዕተይ እናበልኩ ብኣርከስ ዘሐጉስ ዜና እዩ ቋዕ ደስ በለኩም ሼር ግበርዎ ሼር ግበርዎ እናበልኩ ኣብዚ ክሳናወተኩም ክሻዕ ዝቕፅል ግዜ ሰላም ደሓን ዋዕሉ ደሓን ሕደሩ ቻው